ሰላም ኣሕዋት፣ ሚሊ ሓውና ካብ ሆስፒታል ደሃይ ገይሩ ኣሎ። ሰላም ሰላም ኩላትኩም ኣሕዋት፣ ኣይትሻቐሉ፣ ደሓን ኣለኹ፣ ጽቡቕ ኣለኹ፣ ተረጋጊአ ኣለኹ። ከምኡ ድማ ሞኒካ ጉድ ዘበለ ዘረባታት እናተዛረበት እያ። ተገባበሩ፣ ብሰኣን ንሱ ኢኹም ትሓሙ ዘለኹም እናበለት እያ። እንተተጋባበርኩም ተገባበሩ። Oh my God. ከምኡ እስከ ነይሮም ኣብ ጎረቤት ሚሊ ዘለኹ ዓጥቕ ተተብል ተተግብር እየ ነርክን ሚሊ ሕጂ ከምዚ ምስ ኮነ ሚሊ ባምቡላ ክገብር እየ ገለ ብል ነይሩ። ባምቡላ ቅድሚ ምግባሩ ንስኺ ትርክስ ንዕተ ተርክስ እየ ኣቲ ተርክስ ኣብ ነዞም ኣሕዋትና። ሓደ ትግራዋይ ፖለቲከኛ ሓውና ድማ ድሕሪ ሓማሴን ንኤርትራ ዝቐርባ መስዋእቲ ዝኸፈልኩላ ኣነ እየ እናበለና እዩ። ንዓይ ኣትምልከተኒ ኤርትራ። ኣነ ቅድሚ ካብ ሓማሴን ቀጺሉስ ኣነ እየ መስዋእቲ ከፊለ። ሓደ ኣቦና ድማ ናይ ወዲ ጣባስ ዝኾነ ምኾነ ናይ ኣወል ስዒድ ገደደና ኣነ እናበለ እዩ። ናይ ወዲ ጣባስ ዝኾነ ምኾነ ናይቲ ኣወል ስዒድ ኣስመራ ዘሎ ገሪሙኒ ኣነ። ብዛዕባ እዚኣቶምን ካልኦትን ክንርኢ ኢና። ክቡራት ተኸታተልተይ፣ እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። እሞ ኣሕዋት፣ ብናይ ሞኒካ ዘረባ ክንጅምር። ንኹሉ ምኽሪ ዝሃበቶ ነገር ኣሎ፣ እስኪ ንስማዓዮ። ከምኡ እስከ ነይሮም ኣብ ጎረቤት ሚሊ ዘለኹ ዓጥቕ ተተብል ተተግብር እየ ነርክን ሚሊ ሕጂ ከምዚ ምስ ኮነ ሚሊ ባምቡላ ክገብር እየ ገለ ብል ነይሩ። ባምቡላ ቅድሚ ምግባሩ ንስኺ ትርክስ ንዕተ ተርክስ እየ ኣቲ ተርክስ ኣብ ነዞም ኣሕዋትና ዋቲ ተርክስ ንተራኸስ ወይነት ገዘዚ ስደት ከላ ብምትርኻስ ሕልፎ በቲ ጭንቀት ክትወፀካ ከለኻ ሪታን ሓጎስ ደራባየ ትብል እንታይ እያ ምትገብር? እዋ ዕጨይቲ እንዳ በርበረ ኮነኪ ሕዝኪ በቃ ክስታይ ከይብሉኒ። እዋይ ካብ ዕድሜኻ ሙሉእ ዕድሜኻ ሙሉእ በቃ ዓቋቂርካያሲ ሽዑ ዕድዘን ደቂ ኣንስትዮ ዕድሜን ሙሉእ ዓቋቁራ ኣንፍዕ ኣቲ ኣብ ግዜና ኣንፍዕናያ ኢና ሪታና ኤልሳ ነበረ ገለ ነበረ እዝጊያ ኣብዚ ሕጂ ከይተለፋፍዕዋ ኤድስ ኣነ ኤድስ መድሃኒት ኣለዎ። ብኤድስ ክንደይ ዓመት ክትፀንሒ ትኽእል ኢኺ መዓረይ? ኣብዚ ኤሮጳ ከ ኤድስ የለ። ከይተለፋፍዕዋ ሕጂ ሕማም ኣፍሪሕኩም ኣይኮነ ደይተለፋፍዑ ዘለኹም። ኣብዚ ሕጂ ደይተለፋፍዑ ዘለኹም ቪድዮ እስኣል እስኣል ኣታ ህዝቢ ከይጨክነካ ዶ ብዓለይ ንኽስእለና ሪታይ ስኢሉ እዋ ከመይ ትመስል ክትስእለ ሓደ በዓልቲ እያ እኳ ነዛ ናተይ ደቂ ኤረ ፈጨጭ ፈጨጭ ኣብል ፈጨጭ ፈጨጭ ኣብላ ነይረ ናብቲ ፈጭ ብጭጭ ብጭጭ እንዳበላሲ ዋ እንታይ እያ ክፅልም ናይ ዚኤን ከመይ ኢላ እዩ ዝገ ናይ ገሊአን ከም ገለ ተወይና ገለ መስል ዋ ከመይ እዚ ናተይ ገለ ኢለ መሊአ እያ ነዛ ናተይ ርእያ ደቂ ኤረ ከምዚኣ ኢለ ርእያ ዋ ኣስማሪና እዛ ናተይ ስማ ቅዱስ ኣዝማሪና ፍሽኽ ትብል እያ ናተይ። ትዛረብ እያ ባዕላ። ትዛረብ እያ፣ ግን ናተይ ኣይትሓፍርን እያ። ከምዚ ኣነ ኦፐን ኮይነ ትዛረብ፣ ንሳ ኦፐን እያ ትዛረብ። ኣይኣሳስራን እየ መዓረይ። ኣብዚ ግን በቃ ሙሉእ ዕድመ ክገርም ወይ ምስ ክስተ ዝኸይድ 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 ኢና። እንዳ ሽጉርቲ ዓቋቒራ ተጸንሕ ሸዓተ እንዳ ኣፍ ደደ ዕድመ ምስ ተወንጨፈ ዋላ ሰኽራም ትደሊ ካብ ዝተኽወልድ ካብ ዝዋ ተባዕሮ ካብ ትወለድ ክውለድ ጉዳይና ኣይኮነን። ኣሕዋት ናይ ሞኒካ ትሰምዑ ኣለኹም ዲኹም? ሞኒካ ትዛረቦ ዘለዋ ዘረባ መቸም ኣነ ክደግሞ ዓቕሚ የብለይን፣ ክደግሞ እውን ድሌት የብለይን። ግን እቲ ምኽሪ ግን ብሓደ ገጽ እውን ሓቂ እዩ፣ ብሓደ ገጽ ከዓ ብዕልግና እዩ። ኣንታ ባዕለገ ህዝቢ ዘብል እዩ። ኣቱም ሰባት ከምዚ ኢልካ ንሰብ ይምከር፣ ንሰብሲ በቃ ሸርሙጥ ወይ ከዓ ካሊእ ግበር። ያ ብስነ ስርዓት ክኸውን ንቡር እንድዩ። ተፈጥሮ እቲ ፍጥረት እንድዩ፣ ኩሉ ኣይገድፍን። ግን እቲ በቃ ግዳም ሓደር ዝኾነ ዓይነት ምኽሪ ግን ጽቡቕ ኣይኮነን ኣሕዋት። እንድዒ ብቻ ሞኒካ ትብሎ ዘላ ነገር ሓደ ግዜ የስሕቐካ፣ ሓደ ግዜ የገርመካ፣ ሓደ ግዜ ከዓ የሕዝነካ እውን። ኣነ ከምኣ መሲላ እያ ተሰሚዓትኒ እና ብጣዕሚ ከቢድ እዩ። ሱቕ ኢልካ ሰብ ይዛረብ ኣሎ ይብል ኣሎ ኢልካ ሱቕ ኢልካ ብዝረኸብካዮ ብሃበ ተረኽበ ተኾይኑ እውን ንህይወትና ጠንቂ እዩ። ንዓና ካብ ስትረስ የገላግለና ዘይኮነስ ንህይወትና ንባዕሉ ስትረስ እዩ፣ ካልእ ዓይነት ስትረስ እዩ እቲ ትብሎ ዘላ ማለት እዩ። እና ኩላትና እናተጠንቀቕና ብኻሊእ ደኣ ንጸናናዕ እምቢ ብኡስ መድሓኒት ክኸውን ኣይኽእልን ክብለኩም ይደሊ። እስኪ ንቐጽል ደሓን። ከምዚ ድቃስ ኣነ ሕጂ ብነፍሰይ ዋላ ከምዚ ምትሳእ ተኣቢካ እዩ ዘርኦም። ኣነ ትስእ ባዕለይ። ኣሕዋት ሎማዓንቲ እዚ ዘረባ በቃ ኩሉ ናይ ባዕለገታት እዩ ነይሩ። ናይ ሕዚ ላይቭ በቃ ሞኒካ ተተኣናግዶ ዘላ ላይቭ ኩሉ በቃ እንታ ባዕለገ ህዝቢ ዘብል እዩ። ነበሮም ከዓ ሕዚ ሲ ምትሳእ ኣቢካ ድዩ ይብሎ ኣለዋ። እታ ምትሳእ እንታይ እያ መቸም ተረዲኡኩም እዩ። እስኪ ደኣ ንስማዓዮ። ንግሆ ኣይድንጉን እየ ኣቦይ፣ ኣይድንጉን እየ። ንግሆ ሰዓት 5:30 ዝተበራቢረ ኣለኹ ነበረ። ናይ ብልቢ። ናይ ብልቢ። ዓለም ይወልዕ ዘሎ ኣታ ንግሆ፣ ኣብ ንግሆ ሲ፣ ኣብ ንግሆ ዘሎ ሓጎስ ኬፋት መዓት ዘሎ። ኣብ ንግሆ እንድሕር ትድቅስ ኮይንካ፣ በቃ፣ የብልካን ፍንጭል ንስኻ። ኣብ ንጎ ባንዴራ ዝሰቅል ዶ ዘሮም? እወ፣ ባንዴራ ክሰቅል ክትቀል ኣለካ ኣብ ንጎ። ኣነ ዘመን ትምህርቲ ከይደ ኣለኹ። እንታይ ግን መን ሽኺሩ ዘሎ? ኣብ ወጋሕታ፣ ኣብ ወጋሕታ ኩሉ ግዜ ኣብ መጀመርያ ዝበሃል ኣሎ። መጀመርያ ኣብ መጨረሻ ኣብ ወጋሕታ ዘሎ እሱ እዩ ትቤላ። ኣብኡ ኢኻ ቡሎ ንተማም ጌርካ ትኣስር። ከቢድ እዩ ኣሕዋት። ዘርኦም እኮ በቃ እውን የጥፍኤናሉ እኮ እቶም ኣሕዋት። ኣታ እንታይ እዩ ዝፍጠር ዘሎ ኣብዚ ላይቭ ግን? ምኽሪ ድዩ ትምህርቲ ድዩ? በቃ ብዕልግና ኮይና ተሪፋ በቃ ላይቭ ቲክቶክ። ኧረ በስመ ኣብ፣ ኧረ በስመ ኣብ። እስኪ ስምዑ ካልኣይ ከዓ። ሕዚ ከዓ በቃ ንኹሉ ሰብ እትጠቅም ምኽሪ ኢላ እያ ትመክር ዘላ ሞኒካ። እስኪ ንስማዕ እያ። ብእውነት ከምዚ ህውኽ ህውኽ ከብለኩም ከሎ በረድ ተእትውላ፣ በረድ ተምፅኡ፣ ዝበረድ በረድ ኣምፅእ ኣቢልኩም ማይ ዝሕል ጌርኩም ጥሸሽ ኣብኣ ዝሕልዋ ስምዓ ትብሉ ኢኹም ሽዑ። እንታይ ናይ ዝመስተ እዩ? ሃውፅኒ። እንታይ ደኣ? ሕራይ ኮነ ዓቕምኹም ስተዩ። ናይ በል በረድ ገይሮም ካብ ሰትዋ። ውጥ ውጥ ሓሪቐ ኣኹሎ። ኣይዝክሮም እየ ሽዑ። ደገ ወፅኤ በቃ። ሕውይ። ኣብታ ቲክቶክ ኢኻ ትገድፎም እምበር ንገርመኪ። ናይ ብሓቂ ኣነ ኩላ እኳ ዝሰጎዳ ሳትልሞኒ ዳርጋ ጠቒምኒ እዩ ክገርመኪ። ኺድ በል። ኣብ ዝበልኩኻ ዝበለጽ ማለት። ኣሕዋት፣ ሞኒካን ዘርኦምን እኮ በቃ የማንን ጸጋምን ኮይኖም ዓሪፎም። ምንም በቃ ሰማይን መሬትን እዮም ዝፈላለዩ ዘለዉ። ዘርኦም ግን በቃ ጻዕዳ ልቢ እዩ ዶ ክንብሎ፣ ባሕታዊ እዩ ዶ ክንብሎ፣ በይኑ ክንሕዝቦ ኣሕዋት። ሃመይ እኒኦ ዘርኦምሲ ወይስ ናፈለጠ ድዩ ገቦ ገቦ ዝብል ዘሎ? ብቻ እንድዒ፣ እቲ ምኽሪ ግን ያው ሰሚዕኹም ኣለኹም ኣሕዋት። ንዓኹም እውን ዝጠቕመኩም ተኾይኑ ተጠቐሙሉ፣ ዘይጠቕመኩም ተኾይኑ ከዓ ያው ንሕለፍ። ሕዚ ከዓ ዕንዱ ሓውና ቀኒዕዎ እናተባህለ እዩ። ሓንቲ ጅብዕቲ ዝኾነት ካብ መቐለ ረኺቡ እናተባህለ እዩ። ከምዚ ኣብ ላይቭ ንሪኦም ዝቐነና እውን ነገራት እናሰማመረት እያ ትመስል እሞ እስኪ ንዓቶም ንርኣ። ኣነ ናትኪ ክኸውን፣ እስኺ ናተይ ትኮኒ፣ እስኺ ህይወተይ ትኮኒ፣ ኣነ ህይወትኪ ክኸውን፣ እንተተሰማዕና፣ እንተተረዳእና፣ እንታይ ጸገም ኣለዎ? ኣሕዋት፣ ቃለ መሓላ ምዃና ድያ እዛ ናይ ዕዱድ ነገር? በቃ ቃለ መሓላ ላይቭ ትኸውን ኣላ ማለት እዩ። እስኪ መጨረሻ የርእየና። ፍቕሪ እዩ። ጸገም ዝበሃል የብሉ። ፍቕሪ ናይ እግዚኣብሔር ኣብ ዓለም ጽልኢ ግናይ ምር እያ። ጽልኢ ግናይ ምር ፍቕሪ ጥዑም እዩ። ኣይገርም? ብጣዕሚ፣ ብጣዕሚ። That's why ኣነ ሜሪ ተሜሪ ክዊን ማለት እዩ። ክዊን ናይ ነብስኺ ዘይኮነስ ክዊን ናይ ልቢ ክትኮኒ እያ ዝምነየልኪ። ንዓኺ ማለት ንመጀመርታ ግዜ ኸኒ ከምቲ ዝሓልሞን ከምቲ ዝብህጎን ከምቲ ኣነ ደልዮን ደመይ ህይወተይ ኢለ ኣነ ዝምክሓላ ነገርሲ ኮፒያ ኮንኪ ምጽናሕኺ። ኣነ ንስኺ ዘራኽብ ነገር ብዙሕ ከም ጻዕዳ ሰብ እየ። I'm serious, really. I tell you, by the way፣ ዓዲ እንግሊዝ ነብር ኣነ፣ yeah man, really። ናይ ብሓቂ ዝብለኪ ዘለኹ ከምዚ ምሻ ኣሎ። ዕድል ብጣዕሚ ማለት እዩ። ኣቲኻ ናብ ልበይ። ኣይምን ኣይተራስኒ ናይ ብልቢ ይብል ፎረይ። ኣሕዋት ትሰምዑ ኣለኹም ዲኹም እዚ ነገር? ዋ፣ ናበይ ናበይ ደኣ እያ እኒኣ ደኣ? ኣይፈጠነትን እዛ ነገር። ብሓንቲ ግዜ ንግስቲ ልበይ ክገብረኪ ገለ ገለ። ኣነ ግን ዕዱሲ ዕንዱ ኣብ ላይቭ ኮይኑ ብዙሕ ነገራት ክዛረብ ከሎስ ከምዚ ምጅንጃን ገለስ በቃ ዘይኽእል ነገር ገለ ይመሲልኒ ነይሩ። ሕዚ ግን ክሪኦ ከለኹስ ዘውፅኦ ዘሎ ቃላት ገለ መለስ፣ ዋ፣ ኣቱም ሰባት ናብ ፍቕሪ ተገዚኡ ዝቆልዓ፣ አ? ናይ ፍቕሪ ግዙእ እዩ ዝኸውን ዘሎ በዚ እንድሕር ቀፂሉማ። ዝኾነ ኮይኑ እስኪ የሳኽዐልኩም። እታ ቆልዓ ጓል መቐለ እያ። ንሱ ኸኣ ወዲ ለንደን እዩ እሞ ፍቕርኹም የሳኽዐልኩም፣ የስምረልኩም ክንብሎም ንደሊ እግረ መንገድና። እስኪ ደሓን ሕዚ ኸኣ ኣብ ትግራይ ብጣዕሚ ሕማቕ ዝኾነ ነገር ተፈጢሩ ኣሎ። ወራር በልዎ፣ ወራር። ሓጀር ለበስ ዝበሃል ሓውና እኒኦ፣ ከመይ ዓይነት ቆልዑት የፍሪ ከም ዘሎ ኣብ ትግራይ፣ እንታይ ዓይነት በቃ ዋይልድ ዝኾነ ዓይነት ነገር ይቕጽል ከም ዘሎ እስኪ ረኣይዎ። እቲ ምስ ከቢድ ወደይ ጋሻ ዕድመ ኣለኹ። ና። ኣስኳለዋይ መሳይ ዝስምዐኪ ኣብዚ ኣፈይ ኣብዛ ሕቖይ ኣብዛ ሽፈይ መሳይ። እዚ ተላባዒ ሕማም እዚ ኣብ ትግራይ እዩ ኣትዩ ዘሎ፣ ብምኽንያት ሓጀር ለበስ ማለት እዩ። ሓጀር ለበስ ናይ ኢድካ ኣይትስኣን ክንብሎ እሞ፣ ትርእይዎም ኣለኹም እዞም ቆልዑ፣ ካልኦት እውን ኣብ ብዙሕ ኣብ ሶሻል ሚድያ፣ ኣብ ቲክቶክ ገለ ኣብ ኩሉ ተዘርጊሖም ኣለዉ። እዛ ስዕስዒት እዚኣ ከዓ ኮፒ ፔስት እያ ኮይና ዘላ ባዕላ፣ በቃ ኮፒ ፔስት። ሓጀር ለበስ ግን ናይ ኢድካ ኣይትስኣን፣ ናይ ኢድካ ኣይትስኣን። ካሊእ ድማ ከይትምህሮም፣ ካሊእ ዓይነት ፍልይ ዝበለ ነገር ድማ ከይትምህሮም። እዚ ነገር እዚ ዝኾነ ኮይኑ ግን ይመችኹም። እንታይ ደኣ ክንብለኩም? እስኪ ደሓን፣ ሕዚ ኸዓ ሓደ ሓውና እኒኦ፣ እዚ ቀለበት ንካሜራ ይኣስር ኣሎ። ሎምስ ኣብ ምንታይ ዓይነት ግዜ ኢና በፂሕና ይብሉና ኣለዉ። እስኪ ንርኣዮ እሞ ደሓር ገለ ክንብሎ ኢና እስኪ። ኣሕዋት፣ ትርእይዎ ኣለኹም ዲኹም እዚ ሓውና? ዓዲ ሃገር እግዚኣብሄር ዝዓደሎም ከመይ ዝበለት ጥዕይቲ ጓል ኣንስተይቲ ኣምፂኦም ቀለበት ይኣስሩ። እዚ ሓውና ትርእይዎ ዘለኹም ከዓ ከመይ ዝበለት ካሜራ ኣምፂኡ ነዛ ካሜራ ቀለበት ይኣስረላ ኣሎ። እሞ ከዓ ዲኮር ገለ መለስ ኣሎ በቲ ድሕሪቱ ከዓ። ወይ፣ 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 ኣታታታታት። ኣታ ሎም እኮ ዘይንርእዮ ነገር የለን እኮ ኣሕዋት። ዘይንርእዮ ነገር የለን። እዚ ሓውና ከዓ ከእሉ ይሃቦ ምስ ካሜራ ተመርዒ ኣሎ ማለት እዩ ድሕሪ ሕዚ። እስኪ ሕዚ ከዓ ብቐዳማይ መዘራረቢ ኮይኑ ዝፀንሐ ሓደ ሓውና ሎሚ እውን ዝብሎ ነገር ኣለዎ። ዝብሎ ነገር ኣለዎ። እስኪ ንስማዓዮ እስኪ ደሓን እሞ ክንምለስ ኢና ከዓ ሓደ ገለ ክንብሎ ኢና። ብቻ ብዙሕ ነገር እንዲ ተሰሱስ ዝብል ዘሎ እዚ ሰብ እዚ ግን ደሓን እስኪ መጨረሻ ንብሎ ነገር ክህሉ። ሓቂ ስለ ዝኾነ መሪርዎም፣ መቸም ሓቂ መሪር እዩ ኩሉ ሻዕ። እዋ፣ ንኽስከሙ። እወ፣ ሕጂ ከዓ እቲ ትግራዋይ እቲ ሓቂ ክፈልጥ ኣለዎ። ናይ ብሓቂ ኣብ ዓዲ ዘለዉ ሰረት ዘለዎም ምስ ሓማሴን እዮም፣ ፍሉጥ እዩ። ሕጂስ ንሱ እዩ። እዋ፣ ኣስዒብካ እውን ሲ፣ እቲ ሰራዊት ናይ ሓማሴን እዩ። ከምኡ እውን ኤርትራስ ወናኒኣስ ሓማሴን እዩ ኢልካ ሓደ ሃገርስ ኩሉ ህዝቢ ይረብሕ እዩ ማለት ኣይኮነን። ሕጂ ሲ በቃ እቲ ኮርሲ በቃ እቲ ፖለቲካ ይቆጻጸር፣ እቲ ባህሊ ይቆጻጸር፣ እቲ ሃብቲ ይቆጻጸር። ሕጂ በቃ ንሱ ተቆጻጺሩ ነቲ ሃገር በቃ ይመርሓ። ሕጂ ከም ጫፍ ግን ወላ ሓንቲ ጥቕሚ ኣይኮንን። በቃ ሕጂ ኣብዚስ ምስ መን ኢኻ ክሰርሕ ዘለካ? በቃ ምስቲ ሃብቲ ምስ ገለ ዘለዎ እዩ። ንሱ እዩ ጽልዋ ዘለዎ ኣብቲ ሃገር። ሕጂ እዚኦም ግን ወላ ሓንቲ የብሎምን። ሓማሴን ሕጂ ስሪኢኻ በቃ እንታይ እሞ ክብለካ? ሕጂ ሓማሴን ማለት ማእኸል ፖለቲካል ኢኮኖሚ ናይ ኤርትራ እዩ። ሕጂ ኸ ነቲ ሃገር ከዓ በቃ ተቓሊሱ ናጽነት ዘምጽአ እዩ። ሻዕብያ ዝበሃል ውድብ ንኣብነት ተሪና ሲ በቃ ሙሉእ ብሙሉእ ክበሃል ይከኣል እዩ። በቃ ናይ ኤርትራ ናይ ሓማሴን ውድብ እዩ ጠቕላላ። ንሳቶም ሲ በቃ ኣይነበሩን። ልዕሊ ሰራየ ሲ ኣነ እየ ንዓይ እያ ትምልከተኒ ኤርትራ። ኣነ ቅድሚ ካብ ሓማሴን ቀጺሉስ ኣነ እየ መስዋእቲ ከፊለ። ኣሕዋት፣ ኧረ፣ ኧረ፣ እዚ ነገር እዚ በይዛኹም፣ በስመ ኣብ በል፣ በስመ ኣብ በል፣ ካብ ምድቃስካ ተነቓቓሕ። መልኣኽካ ምሳኻ ገለ በሉልና ኣሕዋት፣ ፕሊስ። ንኤርትራ ሲ ድሕሪ ሓማሴን ሲ ኣነ እየ ዝምልከታ፣ ኣነ እየ ድሕሪኦም መስዋእቲ ከፊለላ እዩ ዝብለና ዘሎ። ኣታ፣ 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 ትሰምዑ ኣለኹም ዲኹም? እግዚኦ መሐረና ክርስቶስ። እዚ ሲ ንትግራይ መስዋእቲ ይኽፈል እሞ መጀመርያ ንትግራይ ንዓዱ እሞ ይኹን፣ ካብኡ ቀጺሉ ናብ ኤርትራ ናብ ሓማሴን ድዩ እንተስ ናብ ገለ ድዩ ክብል። መጀመርያ እንታ ትግራይ ትበሃል መስዋእቲ ከፊሉ ብክልተ እግራ የርግጻ። ተዘይ ኮይኑስ እንታይ ኣምጽኦ እቶም ሰባት ስርብ ጥርብ በቃ ካብቲ ናብቲ። እውይ፣ ኣታ፣ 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 እስኪ ደሓን ነወዳእዮ እሞ። መን ኮይኖም እዮም? ንባዕሎም እሲ ተበቲኖም ዘለዉ ወላ ሓንቲ እንታይ? ሕጂስ ኣይትድከሙ እዩ። ወሰንቲ ሲ ሓማሴን እዮም፣ ንስኻትኩም ኣይኮኑን። ደቂ ኣባት ሕጂ ዋላ ምስዚኦም ዘዛርብ እኮ የብልናን እኮ። ምስ ጎይታ ገዲፍካስ ምስ ጊልያ፣ እዚኦም ጊልያ እዮም ዋላ ሓንቲ። መብዛሕትኦም ተሪእኹም እዛ ኤርትራ ሲ ናይ ትግርኛ ኣይኮነትን ዝብሉ ሲ ገለ ሕማም ዘለዎም እዮም። ወይ ከንሻን ካቶሊክን እዮም፣ ወይ ከዓ ኣስላም እዮም፣ ወይ ከዓ ደናቁር ትግርኛ ማለት ካቶሊክን ከንሻን ዝተጋሰስዎም ትግርኛ እዮም፣ ወይ ከዓ ደናቁር ዋላ ሓንቲ ዘይፈልጡ ርድኢት ዘይብሎም ትግርኛ እዮም እቶም ከምኡ ዝብሉ። እምበር ትግርኛ ሲ ናይ ብሓቂ ሕልና ዘለዎ ሰብ ክሓስብ ዝኽእል ሰብ ሲ ናይ ትግርኛ ምዃናስ ይርኢ ኣሎ ኣብ ባይታ። እዚስ በቃ ምምሕዳር ይኹን ኩሉ ነገር እቲ መንግስቲ ዝቆጻጸሮ እቲ ናጽነት ዘምጽእስ ትግርኛ እዩ ዋላ ሓንቲ። እቶም ትሽዓተ ብሄራት ጽውጽዋ እዮም። ሕጂስ ኩናማ ይበሃል ሕጂ። ኩናማ እኮ ስማዕ እንዶ ካብ ገለ ዝመጸ ካብ ደቡብ ሱዳን ድዩ ካብ ጋምቤላ ዝመጸ እኮ እዩ ዋላ ሓንቲ። ይገርመካ እዩ ኣንቱም ኣሕዋት። እሺ ደሓን ንበል እሞ እዚ ሰብ እዚ ተመሪጹ ወይ ከዓ መራሒ ኮይኑ ወይ ከዓ ዓቕሚ ሃልይዎ ምራሕ እንካ እስኪ ተዝበሃልስ እንታይ ክገብር ከም ዝኽእልስ ሓሲብኩሞ ዲኹም ኣሕዋት? እዚ ሲ እንታይ ክገብር ዝኽእል ሰብ እዚ? ነንባዕሉ ብሄር ብብሄር፣ ጎጥ ብጎጥ፣ ወረዳ ብወረዳ ድዩ ከቀጣቅጦ፣ ከቀታትሎ? ብቻ እስኪ ደሓን ምንም፣ ኣብዚ ነገር እዚ ሲ ብዙሕ ክዛረብ እውን ዘይደለኹ ነይረ እንዴ፣ ግን ካልኣይ መፅዩ፣ ብዝሓለፈ ነይሩ፣ መፅዩ ነይሩ። ንሱ ከይኣኽሎ ከዓ ተመሊሱ መፅዩ። እንታይ ዓይነት ለውጢ ክመፅእ ዝደሊ ኣብዚ ከባቢና ግን ኣይፈልጥን። በዚ ሰብ እዚ እንድዒ ለውጢ ዘይኮነ ክመፅእስ ነውጢ እዩ። ክንናወፅ ዶ ኮይንና ተኮይንና እምበር እንድዒ። ኩናማ ከዓስ ካብ ገለ ዝመፁ እዮም። በቃ ሓደ ዘይምፍላጡ፣ ሓደ ስቕ ኢሉ ምዃኑ ሲ የርደእካ። ኩናማ ካብ ዝመፁ እዮም፣ እከለ ካብ ዝመፁ እዮም፣ ገለ መለ። ንምንታይ ከምኡ ይበሃል? እንድሕር ናይ ባዕሉ ዕላማ ኣለዎ ኮይኑ እውን ሲ እዚኣ ከምዚኣ እያ፣ እዚኣ ከምዚኣ እያ፣ ብሰላም ከዓ ክንነብር ኢና። ኩላትና ብማዕረ ትርአ ሃገር ክንምስርት ኢና ኢልካ እዩ መጀመሪኡ እውን ዝጅመር እምበር፣ ካብ ብሕዚኣ ዝነቀወ ዝብእስ ኣየሕድረና እንዲዮም ዝብሉ ወለድና፣ ከምኡ እዩ ዝመስል። እሞ እስኪ ደሓን። ሕዚ ከዓ ሓደ ሓውና ሊዮ ዝበሃል ማለት እዩ። እዎ፣ እቲ ሰራዊት ናይ ሓማሴን ይብለና ኣሎ። እስኪ ደሓን። እወ፣ ሰራዊት ናይ ሓማሴን እዩ ክብሎም እየ ሕጂ እውን። ያ፣ ኣብቲ ባይታ ደሎ ዝቕየር ነገር ኣይኮነን፣ ኩላትና ንፈልጦ ኢና። ብጣዕሚ ዝገርመካ፣ ብጣዕሚ ዝገርመካ። እሞ እዚ ደኣ ኣብቲ ቆልዓ ብቻ ዘይኮነ፣ ኣብቲ መጀመርያ ዝተዛረብናሉ። ሊዮ እውን ይደግሞ ኣሎ። ትኽክል፣ ሓቁ እዩ፣ ሓቁ እዩ ማለት እዩ። ኣሕዋት፣ እዛ ነገር እዚኣ ከባድ እያ። እስኪ ደሓን ንቐጽል። ሕዚ ኸዓ ሓደ ኣወል ስዒድ ዘጭነቐሎም ወላዲ ኣለዎ ኣብዚ፣ እስኪ ንስምዓዮ። ናይ ወዲ ጣባስ ዝኾነ ምኾነ፣ ኣይተ ኣወል ስዒድ ኣስመራ ዘሎ ገሪምኒ ኣነ። ገሪምኒ። መን ደኣ ኣብሉኻ ኣወል ስዒድ ንስኻ ኸነ? ብኸመይ ዓይነት ኢኻ ጲላጦስ ክትኮን ትፍትን ካብ ባዕሎ ዘሎ፣ ካብ ባዕሎ ዘሎ ነገር? ፍቓር እዩ። ምስ ሰብካ ጸበባ ዳርጋ ጸበባ ምስ ሰብካ ትኾን ኣወል ስዒድ። ለማን ዋሒድ። ሃገር ትጽይቓ ዘለኻ ንስኻ ኣወል ስዒድ ጥራይ ኢኻ። መን እዩ ዝሕግዘካ ዘሎ ባክግራውንድኻ ትውሽጢ ዘሎ ግን? ኣይ። ኣሕዋት፣ እዞም ሰብኣይ፣ ኣወል ስዒድ፣ ኣግሪሙሎም ኣሎ ማለት እዩ። ደሓን ኣብዚ ነገር እዚ ኣነ ብዙሕ ክብል ስለ ዘይደሊ፣ ሕዚ ኸዓ እስኪ ደሓን፣ በጃኹም ሓግዝዎ፣ ዋላ ንዓዱ ክምለስ ማጨሎት ብውዕዩ ከሎ ይብሉና ኣለዉ እሞ፣ እዚ ፍናን ሓውና እዩ ትርእይዎ ዘለኹም። ንእሽተይ ስትረስ ገይሩ ኣሎ ቀንዩ እዩ። ሕዚ እውን እናቐጸለ እዩ እዚ ቪድዮታት ዝለቆ ዘሎ። በቃ ዝኾነ መጨነቂ ነገራት እዩ እሞ፣ እስኪ ደሓን ረኣይዎ እሞ። You can never be me. You can. That guy can be the tall one. He have everything. Everything. I know what. She's like, really. ኣይጥምቶ። ኣይጥምቶ። ወዲ በቃ ጥለክ ነበር ኩሉ ናይ ጽሉል ኣይኮነን። ከምኡ ኢለ እየ ምሽ። ኣነ ብዙሕ፣ ብዙሕ ተሳቒየ ኣነ። ከምዚ ንሪኦ ዘለና እዚ ሓውና ንእሽተይ ስትረስ ገይሩ ቀንዩ ኣሎ። ተኽኢልኩም ኣብ ከባቢኡ ዘለኹም ፕሊስ ሓግዝዎ እንዶ። በቃ እንድዒ ብቻ እቲ ዝለቆ ዘሎ ቪድዮታት ኩሉ ሲ መጨነቕና ኮነ። ኣብ ሰዓት እዚ ግን መንእሰይና፣ እዚ ኩሉ መንእሰያት እንታይ እዩ ዝረኸቦ ዘሎ? እንታይ ዓይነት ስትረስ ክገብር ከሎ እዩ ከምዚ ክኸውን ዝኽእል? ብዙሕ ግዜ ካብ ጽባሕ ናብ ጽባሕ ንሪኦ ነገራት ሲ፣ ሎሚ ያው ሳላ ሶሻል ሚድያ ዘይንሪኦ ነገር የለን። በቃ ኣሕዋት ግን ብጣዕሚ መሕዘኒ። በቃ እዞም መንእሰያትና ከምዚ ኮይኖም ምርኣይ ብጣዕሚ ከቢድ እዩ እሞ፣ እንታይ እሞ ክግበር? ተኽኢልኩም ግን ሓግዝዎ፣ ኣጆኻ በልዎ። ሓደ ሓደ ሳይኮሎጂካል ምኽሪ ዘድልዮ ተኾይኑ እውን ናብ ሳይካትሪስት ገለ ወሲድኩም ሞክርዎም ፕሊስ፣ ኣብኡ ዘለኹም ኣሕዋቱ ማለት እዩ። እስኪ ደሓን፣ ሕዚ ኸዓ፣ ሚሊ ደሃይ ገይሩ ኣሎ፣ ካብ ሆስፒታል ደሓን እየ ይብለና ኣሎ። እስኪ ናቱ ንስማዕ። ሰላም በሎም ሕጂ። ሄሎ፣ ስማዕ ኣለኹ። ኣዎ፣ ሰምዑካ ኣለኹ። ሰምዑ ኣለኹም ዲኹም? ተዛረብ እስከ፣ ይብሉኻ ኣለዉ። ሰላም በሎም። ሰላም፣ ሰላም ኩላትኩም ኣሕዋት። I know ብዙሕ ሜሴጅ መጻኒ ኣሎ። ብዙሕ ሰብ ክምልስ ኣይከኣልኩን፣ ግን ብዝከኣለኒ ብዙሕ መሊሰ ማለት እዩ። ኣይትሻቐሉ፣ ደሓን ኣለኹ፣ ጽቡቕ ኣለኹ፣ ተረጋጊአ ኣለኹ። ያ፣ እዚኣ ክብለኩም ደሊ። Thank you so much ከዓኒ ኩላትኩም ከምዚ ደሃይ ምግባርኩም ማለት እዩ። ብቴሌፎን ይኹን ብዝኾነ ዘጸናናዕኩምኒ ብልቢ ዘመስግነኩም። Thank you። Thank you brother። ኣሕዋት ሰሚዕኹም ኣለኹም፣ ሚላ ሓውና ደሃይ ገይሩ ኣሎ። ደሓን ኣለኹ፣ ኣይትጨነቑ ብዙሕ፣ ኣቶም ተጨነቕኩም ከኣ የቐንየለይ ዝብል መልእኽቲ የመሓላሊፉ ዘሎ። ኣብዚ ግን ኣነ ዝኽብሎ ዝደሊ ግን ኣቶም ሕማቕ ትጽሕፉ ዝነበርኩም፣ ሕማቕ ትዛረቡ ዝነበርኩም ግን፣ ፈጣሪ ናይ ኢድኩም ይሃብኩም ጥራይ ክብለኩም ዝደሊ። ሓደ ግዜ ሚሊ ሞይቱ፣ ሓደ ግዜ ሚሊ ከምዚ ተሰይሩ፣ ከምዚ ገለ። ብቻ ብዙሕ ግዜ ሞይቱ ዝብልስ ብጣዕሚ ሰብ እኮ ንሞት ክትፈርዶ እኮ ብጣዕሚ ከቢድ እኮ እዩ። ኣሕዋት፣ ዋላ እንተ ዝኸውን እውን እኮ ይትረፍ ዘይተረጋገጸ ነገር ሒዝኩምስ ክንድዙይ ዝኣክል ዋዕዋዕ ክብል ኣይነበሮን። ብርግጽ ግን ደሓን ንዝሓለፈ ሓሊፉ ኣሎ። እቲ ቆልዓ ኸኣ ደሓን እየ፣ ካብ ስትረስ ንእሽተይ ተረጋጊዐ ኣለኹ ኢልና ኣሎ። ዋንኡ እቲ ዝድለ ንሱ እዩ። ፈጣሪ ሕዚ እውን ብደንቢ የበርትዓዮ ክንብል ንደሊ። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ኸኣ ሳብስክራይብ እና ላይክ እናገበርኩም ኣበረታቱዕና ኣሕዋት። ሰላም።